እሺ ናይ ልምዓንቲ ፕሮግራምና ኣብ ኤክሴል ናይ ማትስ ስልሒታት ማለት እዩ ምቕናስ ምድማር ምብዛሕ ምምቃል ዝብልና ንርኢ ማለት እዩ። ስለዚ ላይክ እና ሰብስክራይብ ኣይትረስዑ። እሺ ስለዚ ናይ ልምዓንቲ ፕሮግራምና ኣብዚ ማይነስ እሞ ከመይ ንሰርሕ እሺ ኣብዚ እዚ ኮለስቱን እሞ ካብኡ ኤ ክሊክ ንገብር እሞ ማይነስ ኮፒ እዚ ክሊክ ንገብር ካብኡ ኢንተር 30 መጻፍና ማለት እዩ። ስለዚ እዚኣ ተንገብራ ድራግ ፕላስ ከዓ ኮለስቱን እሞ ኤ ማርክ ንገብር ካብኡ ፕላስ ቢ ኢንተር ካብዚኣ ማርክ ንገብራ ድራግ ንገብራ ማለት እዩ። ኩሎም ገና ስለሆነ ግን ድራግ ብምግባር ንሕፅሮ ግዜ ማለት እዩ። ኮለስቱ ኤ ስላሽ ክካፈል ቢ ኢኳልስ ቱ 4 واحدة باراماتي 10 مقل 50 4 كوزي أدراك ماشي نبزح كعا إذا كانت تسمو إيه نكبا زح بي انتر هم إن بيمات 10 كبا زح ب5 شح ماتو كوزي هم الكرة تراك هذا مع البرنامج كان يأكل ما تبحث ماتو بيح أصلا كندر نخلنا لأن السامبل زين نوزي هذا نوزي انت حتى زوردو بزحت أصلا كله ناخد يوم ماتي نوزي ماتي إن بي ماتي ስለዚህ بحاجة كم زين مثلا ماتو لايك እና سبسكرايب ኣይትረስዑ። ኣብ ካልእ ፕሮግራም እስከንረኽብ